ጋዜጠኛ ቢቢሲ ትግርኛ ዝኾነ ግርማይ ገብሩ ካብ ቢቢሲ ከም ዝተኣገደ ተፈሊጡ። 4 ኤርትራውያን ኣብ ክልል ዓፋር ከተማ ሰመራ ከም ዝተኣሰሩ ተፈሊጡ ኣሎ። ሓደ ላዕለዋይ መራሒ ሰራዊት ሓራ መሬት ኣብ ዓፋር ከም ዝተኣሰረ ተፈሊጡ። ሓይሊ ባሕሪ ኤርትራ ኣብ ልዕሊ ኤርትራ ንዝኽፈት መጥቃዕቲ ንምምካት ምሉእ ምድላው ከም ዝወድአ ይግለጽ ኣሎ። ዝብሉን ካልኦት ሓደሽቲ ሓበሬታታት ሓሰብ ታይምስ ሒዝልኩም ቀሪብሎም። ርእይቶኩም መጽሓፉ ሚድያና ሰብስክራይብ ግበሩ። ኣብ ካልኦት ክበጽሕ ድማ ሼር ግበሩ። ሰናይ ምክትታል። ጋዜጠኛ ቢቢሲ ትግርኛ ዝኾነ ግርማይ ገብሩ ካብ ቢቢሲ ከም ዝተኣገደ ተፈሊጡ። ጋዜጠኛ ግርማይ ገብሩ ን10 ዓመታት ኣብ ቢቢሲ ትግርኛ ሪፖርተር ኮይኑ ዝሰርሐ ኮይኑ ኣብዚ ሕዚ እዋን ኣብ ትግራይ ብዘሎ ፖለቲካዊ ምክፋል ፖለቲካዊ ውግንና ብምሓዝ ይሰርሕ ኣሎ ዝብል ክሲ ምስ ቀረበልዩ ካብ ቢቢሲ ክእገድ ዝኽኣለ። ጋዜጠኛ ግርማይ ገብሩ ብዙሓት ተጋሩ ንሓቅን ንፍትሕን ዝሰርሕ ኣብ ሞዩ ዝግደስ ሓቀኛ ጋዜጠኛ እናበሉ ከመግስዎ ከለዉ በኻለ ገጽ ድማ ውሕዳት ተጋሩ ንሞያ ጋዜጠኝነት ንጎን ገዲፉ ንሓደ ጉጅለ ወጊኑ ይሰርሕ ኣሎ። ኣብ ዝውውር ኤርትራውያን ይሳተፍ ነይሩ። በስም ጋዜጠኝነት ብዝረኸቦ ዕድል ኣብ ሓዋላን ኣብ ድለላን ተዋፊሩ ይሰርሕ ኣሎ እናበሉ ክኸስዎ ይስማዕ እዩ። ጋዜጠኛ ግርማይ ገብሩ ኣብ ዝሓለፈ ወርሒ ኣብ ጉዳይ ማእሰርቲ ብርጋዴር ጀነራል ጉዕሽ ገብረ መልኪቱ ኣብ ዝሰርሖ ጸብጻብ ቤተሰብን ደገፍትን ብርጋዴር ጀነራል ጉዕሽ ገብረ ካብ ሓቂ ዝረሓቐ ፖለቲካዊ ውግንና ዘለዎ ጸብጻብ ሰሪሑ ብምዋል ናብ ቢቢሲ ትግርኛ ክስእትዮም ነይሮም። ዓሰብ ታይምስ ካብኡ ናት ፍልፍላቱ ብዝረኸቦ ሓበሬታ መሰረት ጋዜጠኛ ቢቢሲ ትግርኛ ዝኾነ ግርማይ ገብሩ ካብ ላዕለዋይ ኤዲቶርያል ቢቢሲ ትግርኛ ካብ ስርሑ ዝእግድ ደብዳቤ ከም ዝጸሓፉሉን ጋዜጠኛ ግርማይ ገብሩ ድማ መረዳእታ ሒዙ ኣብ ምክርኻር ከም ዝርከብ ዝረኸብናይ ሓበሬታ ይመላኸት። ሕዚ ኣብ ትግራይ ዝፍጠር ኩናት ብጣዕሚ ሓጺር ብንእሽተይ ዋጋ ዝፍታሕ ክንገብረለና ክብል ሌተናል ጀነራል ጻድቃን ገብረትንሳኤ ገሊጹ ኣሎ። ሌተናል ጀነራል ጻድቃን ገብረትንሳኤ እዚ ዝተዛረበ ቅድሚ 2 መዓልቲ ኣብ ኣዲስ ኣበባ ኣብ ዝተገበረ ምንቅስቓስ ድለይቲ ለውጢ ተጋሩ ዝብል ስያመ ዝተውሃቦ ጉጅለ ተኣኪቡ ኣብ ዝገበሮ ዘተ እዩ። እቲ ብጀነራል ጻድቃን ዝተመስረተ ምንቅስቓስ ድለይቲ ለውጢ ዝብል ጥምረት ዝሓዘ ጉጅለ ምስ መንግስቲ ፌደራል ኮይኑ ትግራይ ንምቁጽጻር ምድላው ይገብረሉ ኣብ ዘሎ ግዜ ኮይኑ ኣብቲ ዘተ ዝተረኸበ ናይቲ ምንቅስቓስ መራሒ ዝኾነ ጀነራል ጻድቃን ሕዚ ኣብ ትግራይ ዝፍጠር ኩናት ብጣዕሚ ሓጺር ብንእሽተይ ዋጋ ዝፍታሕ ክንገብረለና ክብል ተዛሪቡ ኣሎ። ቅድሚ 1 ዓመት ሰላም ኢና እንደሊ ዝብል ጭርሖ ተሰኪሙ ድለይቲ ለውጢ መናእሰይ ሒዙ ዝዛረብ ዝነበረ ጀነራል ጻድቃን ሎሚ ኣብ ትግራይ ኩናት ንምኽፋት ምድላው ይገብር ምህላው ድማ ንብዙሓት ተጋሩ ኣግራሞት ፈጢሩሎም ኣሎ። ሓደ ላዕለዋይ መራሒ ሰራዊት ሓራ መሬት ኣብ ዓፋር ከም ዝተኣሰረ ተፈሊጡ። ኣብ ክፍለ ሰራዊት 3 ሻለቃ ኣዛዚ ዝኾነ ተጋዳላይ ኣብርሃ ሓድሽ ብላዕለዎት ኣዘዝቲ ሰራዊት ሓራ መሬት ኣብ ዓፋር ዝተኣሰረ ኮይኑ ምክንያት መእሰሪኡ ድማ ኣብ ትግራይ ምስ ዘሎ መራሕቲ ብሕቡእ ትራኸበለኻ ናብ ትግራይ ክትኸይድ ሞኪርካ ብዝብል ምክንያት ከም ዝኾነ ዝረኸብናይ ሓበሬታ የመላኽት። ኣብዚ ሕዚ እዋን ኣብ ዓፋር ዘለው ሰራዊት ሰፊሕ ዝኾነ ገምጋምን ጽሬትን ዝገብሩ ዘለው ኮይኖም ኣብ ውሽጢ ሰራዊት ኮይኖም ምስ ሕወሓት ይራኸቡ እዮም ዝተባሃሉ ተጋደልቲ እናተጻረዩ ትትል ይግበረሎም ከም ዘሎ ድማ ንምፍላጥ ተኻኢሉ ኣሎ። 4 ኤርትራውያን ኣብ ክልል ዓፋር ከተማ ሰመራ ከም ዝተኣሰሩ ተፈሊጡ። እቶም ብኣባላት ሃገራዊ ድሕነት ኢትዮጵያ ዝተኣሰሩ 4 ኤርትራውያን ደቂ ተባዕትዮ ኮይኖም እቶም 2 ካብ ሰመራ ኣብ ንግዲ ተዋፊሮም ዝሰርሑ ዝነበሩ እንትኾኑ እቶም 2 ድማ ኣብ ቀረባ ካብ አዲስ ኣበባ ናብ ሰመራ ዝመጽኦም። እቶም ብኣባላት ሃገራዊ ድሕነት ኢትዮጵያ ሰለልቲ ተባሂሎም ዝተኣሰሩ ኤርትራውያን ኣብ ኢዶም ብዙሓት መረዳእታታት ዝተረኸቦም እንትኸውን ኣብ መንበር ገዛት ሓደ ኤርትራዊ ድማ ዘይሕጋዊ መሳርሒ ከም ዝተረኸቦም ኣብ ሕሰብ ታይምስ ሓበሬታ ክረክብ ክኢሉ ኣሎ። ሓይሊ ባሕሪ ኤርትራ ኣብ ልዕሊ ኤርትራ ንዝኽፈት መጥቃዕቲ ንምምካት ምሉእ ምድላው ከም ዝወድአ ተፈሊጡ። ኣብ ሓይሊ ባሕሪ ኤርትራ ብድሮን ብነፈርቲ ውግእ ሚሳይላትን መራኸቢ ውግእን ፈጣናት ጀላውን ብዝዓፀቐ ሰራዊት መናእሰይ ዝቆመ እዩ ዝበለት ሓይሊ ባሕርና ከጥቅዕ ዝኽእል ዝኾነ ይኹን ሓይሊ የለን። ሓይሊ ባሕርና ብዙሓት ደገፍቲ ዘለውዎ እዩ ክብል ገሊጹ ኣሎ። እቲ ሓይሊ ባሕሪ ወሲኹ ከም ዝገለጾም እቲ ስግግር ባሕሪ ኤርትራ ኣብ ገምገም መሬት የመን
የመን ኮይኑ ሮኬት እንዳወንጨፈም ድሮን እንዳሰደደ በማያት ቀይሕ ባሕሪ ንዝመላለሳ መራኽብ ሓያላት ሃገራት ዓለም ዘጥቅዕ ዘሎም በኢራን ዝድገፍ ጥቁ ሰራዊት ናይ ሁቲ ይትረፍዶ ንሓይል ባሕሪ ኤርትራ ከጥቅም ናብ ክልል ማያት ባሕሪ ኤርትራ ተንከሲሉውን ኣይቀረበን ክብል አጸንቂቕሎም መራሒ ኤምራት ዓረብ ከቢድ ሕማም ገጢምዎ ሆስፒታል ከምዝኣተወ ተፈሊጡ ንመንግስቲ ኢትዮጵያ ዝተፈላለዩ ናይ ኣጽዋር ድጋፍ ንሃበም ኢትዮጵያ ድጋፍ ዝገብርን አንጻር ሱዳን ዝዋጉ ሓይልታት RSF ድጋፍ ዝገብርን መራሒ ኤምራት ዓረብ ከቢድ ሕማም ገጢምዎ ሆስፒታል ከምዝኣተወ ተፈሊጡ ንጉስ ሕብራት ኤምራት ዓረብ ሼክ መሐመድ ቢን ዛይን ሎሚ ብዘጋጠሞ አንደበታዊ ሕማም ወቅዕ ልቢ ኣብ ሆስፒታል ሕክምናዊ ምክትታል ይግበረሉ ከምዘሎ ድማ ዓሰበ ታይምስ ረኸቦ ሓበሬታ ይመላኽት ምስ ኢትዮጵያ ጽቡቕ ዝምድና ዘለዋ ቱርኪ ኣብ ዝሓለፉ ዓመታት ኣብ ኣውሮፓ ኣፍሪካ ማእከላዊ ምብራቕን ደቡባዊ ምብራቕ ኤስያን ዘይነዓቕ ተሰማዕነት ረኺባ እያ ቱርኪ ኣብ መላእ ዓለም ኣብ ንግዳዊ ወፍርን ወታደራዊ ዓውድታትን ዘለዋ ጽልዋ እናዓበየ ምስከደም ግጭታት ደው ንምባልን ሰላም ንምምጻን ኣብ ዝግበረ ጻዕሪ እትጻወተ ግደ እናዓበየ ይመጽሎም እዚ በፕሬዝዳንትን ሚኒስተር ጉዳያት ወፃን ዝምራሕ ተበግሶም ኣብ ዓበይቲ ዓለማዊ ግጭታት ዘተሓሳስቡ ጉዳያትን ዘለዎ ግደም ጎሊሁ ይረአ ኣብ ዝዋቀርና ኣፍሪካ እናገደደ ዝኸይድ ዘሎ ወጥሪ ኣቃልቦ ሃገራት ምዕራብን ማእከላዊ ምብራቕን ኣብ ዝስሕበሉ ዘሎ እዋን ፕሬዝዳንት ቱርኪ ኣብ እዋን እዚ ናብ ክልተ ወሰንቲ ሃገራት ናይቲ ዞባ ክበጽሕ እዩ በዚ መሰረት ፕሬዝዳንት ረሲብ ጣይብ ኤርዶጋን ሶኒ 16 ለካቲት 9 ለካቲት 2018 ቁጥጥር ገዝ ናብ ሕብራት ኤምራት ዓረብ ሶሉስ ድማ ናብ ኢትዮጵያ ከም ዝገይሽ ቤት ጽሕፈቱ ኣፍሊጡሎ ፕሬዝዳንት ኤርዶጋን ናብተን ናይ ቀረባ ዕሩኽ ዝኾና ክልተን ሃገራት ዝገብሮ መብጻሕ ኣብ ሓበራዊ ጉዳያትን ዞባውን ሃገራውን ጉዳያት ከምውን ዝተፈላለዩ ስምምዓት መፍራም ከጠቃልል ትጽቢት ይግበር እዚ ዋላ በዝርዝር እንተ ዘይተጠቀሰም ኣብ ቀርኒ ኣፍሪካ ዓብይ ጉዳይ ዝኾነ ሰለስቴን ሃገራት ዝምልከት ኩናት ሕድሕድ ሱዳን ከምውን ምስ ሶማልያ ዝተኣሳሰሩ ጉዳያት ኣመልኪቱ ዝረረበ ክካይድ ትጽቢት ይግበር እቲ ፕሬዝዳንት ኣብ እዋን መገሽኡ ክሳብ ክንደይ ከም ዝሰልጦ እኳ እንተዘይተፈለጠም ቱርኪ ክሳብ ሕዚ ዝተሳተፈትሉ ናይ ሰላም ጻዕርታት ግን እንታይ ውጽኢት ኣመዝጊቡ እንታይ ቡድሆታት ከኣጋጢሙ ኣብ ዝተፈላለዩ ዞባታት ዝርከባ ተቐናቐንቲ ሃገራት ናብ ሓደ ንምምጻእ ዝተፈላለዩ ጻዕርታት ዝገበረት ቱርኪ ኣብ ዝሓለፈ ዓመታት ኣብ ሃገራዊ መድረኽ ሸምጋሊት ኮይና እትጻወቶ ተራ ንምዕባይ ጻዕርታት ገይራ ሚኒስተር ጉዳያት ወጻኢ ቱርኪ ኣብ ሃገራዊ ሽምግልና ሰላም መሪሕነት ክትሕዝ ዕላማ ከም ዘለዋ ይገልጽ ዳይሬክተር ርክባት ናይቲ ፕሬዝዳንት ቱርኪ ሃገራዊ ቅልውላው ኣብ ምፍታሕ ወሳኒት ሃገር ይብል ዋላካ ተደጋጋሚ ጻዕርታት እንተተገበረም አንካራ ሸምጋሊት ኮይና ክትጻወት ትገብሮ ዘላ ጻዕሪ ኣብ ዝቀረባ እዋን ዕንቅፋት ኣጋጢምዎሎ ኣብ ሩስያን ዩክሬንን ዝካየድ ዘሎ ኩናት ከበቅዕ ድሌት ዘለዎ ኤርዶጋን ዋዕላ መራሕቲ ከእንግድ ድሌት ከም ዘለዎ ዋላ እንተገለጸም ኣብዚ ቀረባ እዋን ኣብ መንጎ መስኮን ኬቭን ዝተገብሩ ዝርባት ኣብ አቡዳቢ እዮም ተኻይዶም በተመሳሳሊ ቱርኪ ነቲ ኣብ ለካቲት ክካየድ ተመዲቡ ዝነበረ ወሳነ ዝርብ ኣሜሪካን ኢራንን ከተኣናግድ ተስፋ ገይራ ነይራ ኣብ መወዳእታ ግን እቲ ዝርብ ኣብ ዓሞን ብምክያድ ኣብ ቱርካውያን ደገፍቲ መንግስቲ ቆጽዓ ፈጢሩ ነይሩ خبركم تخطاتلتي عسب تايمس لو مستدلو حدشت حبريتاتات نزوم مستخطاتلكموم يمسلو نيرام نسناي مكتسالكم دما هازينا مسجن سلام